በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብሂላት አበው እቲ ንእግዚአብሔር ክረክብ ሓረር ዝብል ንነፍሱ ካብ ዝሞት የድሕና አቦና ሙሴ ጸሊም ወዲ ሰብ ኩሉ ጊዜ ሸለል ዝብል እንተኾይኑ ብሕልንኡ ካብ እግዚአብሔር ዝረሓቐ ይኸውን። ማር ይስሐቅ ቅዱሳን መጻሕፍቲ ዝተዋሃበና ዓቢጥና ክነቕምጦ ዘይኮነስ ኣብ ልብና ክንቀብሮ እዩ። ቅዱስ ዮሐንስ አፈወርቅ ኩሉ ጊዜ ዘመስግን አንደበት ካብ ልዑል እግዚአብሔር በረከት ይቕበል። ቅዱስ ማር ይስሐቅ ትሕትና ነፍሲ ወከፍ መሰረት ኩሉ ጸጋታት እያ፣ ትዕቢት ከዓ ስር ኩሉ እከ እያ። ቅዱስ ሙሴ ጸሊም ትሕትና ማለት ኣነ ሓጥእ እየ ዝብል ዘይኮነስ ሓጥእኻ ክበሃል ከሎ ዝዕገስ እዩ። ቅዱስ ዮሐንስ አፈወርቅ ከይሰልክኻ እግዚኦ መሐረኒ ክርስቶስ እናበልካ ጸሊ። ብስም ቅዱሳኑ ክምሕረካ በእንተ እግዝእትነ ማርያም ቅዱስ ሚካኤል ቅዱስ ገብርኤል ምጽላይ ኣይተቋርጽ ሽዑ ሰላምካ ክሰፍን እዩ። ቅዱስ መቃርዮስ ሓደ ጸላኢ ጥራይ ኢና ተኣዚዝና ንሱ ድማ ዲያብሎስ እዩ። ምስኡ ፈጺምኩም ከይትዕረቑ መስሓውኩም ግና ኣብ ውሽጢ ልብኹም ፈጺሙ ጽልኢ ኣይሃለኹም። ቅዱስ ዮሐንስ አፈወርቅ ካብ ብጽድቁ ዝምካሕ ጻድቕ ሰብ ስለ ኃጢአቱ ዝበኪ ዘማዊ ሰብ እግዚአብሔር ይፈቶ። አባ ጊዮርጊስ ዘጋስጫ ኣብ ኣምላኽ ዘለካ ተስፋ ምእንቲ ከይተጥፍእ ተስፋኻ ኣብ ዓለም ኣይኾን። ቅዱስ ሙሴ ጸሊም ናብ ዝኸድካ እንትኸድካ ንኣምላክካ ኣብ ቅድመኻ ግበሮ፣ ኣብ እትገብሮ ኩሉ ምርኩስካ ቃል ኣምላኽ ይኹን፣ ኣብ ኮፍ ዝበልካሉ ቀልጢፍካ ኣይትተስእ። ቅዱስ እንጦንዮስ ወርቂ ኩሉ ብሓዊ ከም ዝፍተን ናይ ክርስቶስ ጸጋን ክብርን ከይተፈተኑ ምርካብ ኣይከኣልን። ናይ ዓለም ፈተናን እሳትን ቀልጢፉ ይሓልፍ፣ ኃጢአተኛታት ዝኣትዋ ገሃንም እሳት ግን ዘለዓለም እንዳነደደ ይነብር። ቅዱስ ሚናስ ንጎ ምስ ተንሳእኻ ሓደ ነገር ዘክር፣ ንሱ ድማ ብዛዕባ እታ መዓልቲ እንታይ ከም ዝሰራሕኻ ኣብ ቅድሚ ኣምላኽ ንፍርዲ ከም እትቐውም ፍለጥ። እዚ እንተገበርካ ካልኣይ ጊዜ ኣይክትሓጥን ኢኻ። ቅዱስ ማር ይስሐቅ ኃጢአትካ ብጎይታ ክሽፈነልካ እንድሕር ደሊኻ ብቕዓትካ ንኻልኦት ኣይተርኢ። ኩሉ እንገብሮ ብቕዓትና ኣምላኽ እውን ኃጢአትና ከምኡ ክገብሮ እዩ። ቅዱስ ማርቆስ ባሕታዊ ብሓቂዶ ናብ መንግስቲ ኣምላክ ክትኣቱ ትደሊኻ እምበኣር ነቲ ቀንዲ ጥበብ ሓዝ፣ ንሱ ድማ ዕለታዊ ንሞት ኣብ ቅድሚ ኢድካ ምርኣይ እዩ። ቅዱስ ባስልዮስ ዘቂሳርያ ሓደ ሰብ ዓብይ ቤት ክሃንጽ እንድሕር ደልዩ ኩልኩል ኣይኮነን፣ ጥራይ ንድኻታት ኣብ ምድሪ እንዳለገሰ ነቲ ቤት ኣብ ሰማይ ይህነጾ። ቅዱስ ዮሐንስ አፈወርቅ ንብጻይካ ኣብ ሸኽሙ ክትድግፎ ከለኻ ብጻዩ ምዃንካ ካብዚ ንላዕሊ መርትዖ የለን። ቅዱስ አውጉስጢኖስ ዘሂፒም ንብጻይና ስለ ዘይነፍቅር ከምኡውን ትሕትና ስለ ዘይብልና ንሳቐ ኣለና። ካብ ፍቕሪ ንብጻይካ ፍቕሪ ኣምላኽ ስለ ዝመጽእ። ቅዱስ ስልዋን ዘኣቶስ ነቶም ኣብ ልዕለኻ ውዲት ዝኣልሙ ኣጋንንቲ ኣይትፍርሓዮም፣ ክርስቶስ እስትንፋስካ ይኹን፣ እምነትካ ድማ ኣብኡ ኣንብር። ቅዱስ እንጦንዮስ ዓብይ ብንጾሞ ብንዝዩሞ ብነንብቦ ቅዱሳን ጽሑፋት ምጅሃር ጥቕሚ የብሉን። ፍቕሪ ኣምላኽ ኣይረኽበና
ክሳዕ ሕጂ ንሰብ ንስዕብ ኣለና። ቅዱስ ዮሐንስ ካስያን ቤተ ክርስቲያን ናይቶም ዝቆሰሉ ዝፍውስላ መዕረፊት ኣጋይሽ እያ። ቅዱስ አውጋስጢኖስ ዘሂባ ሰይጣን ጥራይ ጸላኢና ከም ዝኾነ ተኣዚዝና ምስኡ እውን ምሕዝነት ኣይንፍጠር። እንተ ምስ ብጾትና ኣብ ልብና ቂምታ ከይህልወና ንጠንቀቕ። ቅዱስ ዮሐንስ አፈወርቅ ብዙሓት ነገራት ካባና ዝዓብዩ ኣብ ህይወት ኣለዉ። ህይወት ሓጻር እያ እሞ ብግቡእ ንበረላ። ቅዱስ ጅሮም ብጥምቀት እቲ ኣራጊት ሰብ ዝሞተሉ ሓዱሽ ፍጡር ዝውለደሉ ህመት ምዃኑ ብሃዋርያት ተነጊሩና፣ ብምሕፃብ ማይ ድማ ድሕነት ከም ዝረኸብና ኣረጋገጹልና። ቅዱስ ቆጵርያኖስ ዘካርቶጅ ንጽህቲ ነፍሲ ካብ ኮኸብ ወጋሕታ ንላዕሊ ትጽብቕ፣ ካብ ፀሓይ ንላዕሊ ትበርህ፣ ካብ ምሉእ ዓለም ትሕይል። ቅዱስ ዮሐንስ አፈወርቅ ጽባቐ ነፍሲ ምስሊ ኣምላኽ እዩ። እቶም ካብ ኃጢአት ነፍሶም ዝነጽሁ ድማ መለኮታዊ ምስሊ የንጸባርቑ። ቅዱስ ጎርጎስ ዘኒሳ ጽባቐ ነፍሲ ብብርሃን ደገኛ ግብሪ የብርህ፣ ካብ ዝኾነ ገደማዊ ጽባቐ ንላዕሊ ድማ ይኸብር። ቅዱስ ባስልዮስ ዓብይ ጽባቐ ነፍስኻ ብጽባቐ ገጽ ዘይኮነስ ብጽባቐ ግብሪ ምዘኑ። ቅዱስ ኤፍሬም ሶርያዊ ካብዛ ዓለም እዚኣ መዓዝ ከም እተሰናበት ኣይትፈልጥን ኢኻ እሞ ጊዜ እንከለካ ብዘይ ምቆራጽ ተነሳህ። ቅዱስ መቃርዮስ ዓብይ ብውሽጠይ ከምቲ ክኾኖ ዝግብኣኒ ኣይኮንኩን እሞ ፈውሰኒ። ቅዱስ ኤፍሬም ሶርያዊ ክርስቲያን ክንጽውዐሉ ጥራይ ዘይኮነስ ክንነብረሉ እውን ኣለና። ቅዱስ አግኔጦስ ናይ አንጽኪያ ኩሉ ህይወትካ ንዓለም እንተ ወፈካላ ዓለም ድማ መቃብር ክትበካ እያ። እንተ ደኣ ኩሉ ህይወትካ ንገነት ኣወፍኻላ ግና ኣኽሊል ህይወት ክትበካ እያ። ቅዱስ ኤፍሬም ሶርያዊ መከራ ንለባም ሰብ ኣምላኽ የዘክሮ፣ ነቶም ዝርስዕዎ ግን ይጭፍልቆም። ቅዱስ ማርቆስ መናኒ ኃጢአት ቆስሊ እዩ፣ ንስሐ ድማ መድኃኒት እዩ። ቅዱስ ዮሐንስ አፈወርቅ ንሓደ መዓር ጥዒሙ ዘይፈለጥ ሰብ መቐረቱ ብቓላትና ጥራይ ከመይ ጌርና ክንገልጸሉ ንኽእል? ፍቕሪ ኣምላኽ እውን እንድሕር ዘይጠዓምናዮ ኮይና ንኻልኦት ብስብከት ይኹን ትምህርቲ ፍቕሩ ክነረድኦም ኣይንኽእልን ኢና። ቅዱስ ባስልዮስ ዘቂሳርያ ፍቕሪ ሕርቃን ወይ ቁጥዓ ወይ እውን ብነድሪ ምውቃስ ኣይትኽእሎን እያ። ማረጋገጺ ፍቕርን ፍልጠትን ዓሚቕ ትሕትና እዩ። እዚ ከዓ ካብቲ ኣብ ጎይታና ኢየሱስ ክርስቶስ ዘለካ ጽቡቕ ርድኢት እዩ ዝወልድ። ቅዱስ ኢሳቅ ሶርያዊ ኃጢአትካ ብጎይታ ክትሽፍነልካ እንድሕር ደሊኻ ብቕዓትካ ንኻልኦት ኣይተርኢ
ኩሉ እንገብሮ ብብቕዓትና ኣምላኽ እውን ንኃጢኣትና ከምኡ ክገብሮ እዩ። ቅዱስ ማርቆስ ባሕታዊ